ካብ ወርሒ ታሕሳስ 2011 ጀሚሩ ኣብ ኣገልግሎት ህዝባዊ መጓዓዝያ፣ ምንቅስቓስ ደረቕን ፈሳስን ጽዕነት፣ መጥፋእቲ ሓዊ፣ ከምኡውን ናይ ሕርሻ፣ ትሕተ ቅርጽን ካልእ ህንጻዊ ስርሓትን ዝውዕላ ብርክት ዝበላ ዝተፈላለየ ዓቐን ዘለወን ኣውቶቡሳት፣ ቦጣትን ዘመናውያን ማሽነሪታትን ብብዝሒ ናብ ሃገር ክኣትዋ ምጽንሐን ይፍለጥ። እዚ ኣብ ማሕበር ቁጠባዊ መነባብሮ ህዝቢ ብሓፈሻ፣ ምጉልባት ጽላት መጓዓዝያ ድማ ብፍላይ ዘለዎ ኣበርክቶ ብቐሊል ዝግመት ኣይኮነን። ንተጠቃምነትን ቀረብን ኣውቶቡሳት ዞባ ማእከል ኣመልኪታ ፌበን ግርማይ ንዘዳለወቶ ጸብጻብ ኣብሳራ ተወልደ ከተቕርቦ እያ። ከም መቐጸልታ ናይቲ መንግስቲ ኣብ ጽላት መጓዓዝያ ብሓፈሻ፣ ቀረብ ኣውቶቡሳት ድማ ብፍላይ ዝገብሮ ዘሎ ገዚፍ ወፍሪ፣ ምስ ምጅማር ናይተን ኣብ ዝሓለፈ ቅንያት ናብ ሃገር ዝኣተዋ ሓደስቲ ኣውቶቡሳት፣ መስመር ዘይነበረን ገጠራት ዞባ ማእከል መስመር ተኸፊትለን ኣውቶቡሳት ስለ ዝተመደበለን፣ ኩለን ዓድታት ተጠቀምቲ ኣገልግሎት ህዝባዊ መጓዓዝያ ከም ዝኾና ኣካያዲ ስራሕ ህዝባዊ መጓዓዝያ ዞባ ማእከል ኣቶ ክብሮም ሰጊድ ገሊጾም። ኣቶ ክብሮም ንኤሪና ኣብ ዝሃቦ ሓበሬታ፣ ካብ ወርሒ ለካቲት 2012 ህዝባዊ መጓዓዝያ ዞባ ማእከል ናብ ኣገልግሎት መጓዓዝያ ገጠርን ከተማን ካብ ዝጥርነፍ ኣትሒዙ፣ መስመር ኣቋሪጽወን ዝጸንሐ ዓድታት ዓርበ ረቡዕ፣ በለዛ፣ ወቐርቲ፣ ወኪ፣ ጉሪታትን ሓዝሓዝን፣ ከምኡውን ፈጺሙ መስመር ዘይነበረን 16 ዓድታት ኣገልግሎት ክረኽባ ከም ዝጀመረ ኣረዲኦም። ምስ ምጅማር ኣገልግሎት ህዝባዊ መጓዓዝያ ናብዘን 22 ዓድታት ኣብ ከባቢአን ዝርከቡ ነበርቲ እውን ተጠቀምቲ ኮይኖም ምህላዎም ዝገለጸ ኣቶ ክብሮም፣ መዓልታዊ ልዕሊ 70 ኣውቶቡሳትን 25 ሚኒባሳትን ብጠቕላላ 95 ተሽከርከርቲ ኣብ ከተማን ገጠርን ከም ዝዋፈራን መዓልታዊ ልዕሊ 180 ሽሕ ህዝቢ ኣገልግሎት ይረክብ ከም ዘሎን ኣብሪሆም። ንዓድታት ፍሉይ ግምትን ቆላሕታን ሂብና ቀዳምነት ሰሪዕና ኸኣ ኣገልግሎት ንህብ። እንታይ እቲ ምኽንያት ክንብል እንተፈቲና፣ ብቐንዱ ዓድታት ንስራሕ ንኽመጽእ ንዝደሊ ብእግሩ ክመጽእ ኣይክእልን፣ ብብሽግለታ ክመጽእ ኣይክእልን፣ ዝኾነ ይኹን ዕድልን ኣማራጽን ስለ ዘይብሉ ቀዳምነት ሰሪዕና ነዚ ዓድታት ኣገልግሎት ንህቦ ማለት እዩ። ከተማ እንድሕር መጺኻ ግን ኣማራጺታቱ ብዙሕ እዩ። ብሽግለታ ኣሎ፣ ኣጋር ኣሎ፣ ታክሲ ኣሎ። እቶም ዘይተደልዩ ልምድታት እውን ንባዕሎም ካብ ሓደ ፌርማታ ናብ ሓደ ፌርማታ ሪጋ ተሰሪዕኻ ምዓል ነቲ ዘይተደልየ ዝቕባበን ብዝሒ ናይ ሰባትን ዝፈጥር ዘሎ ሓደ ንሱ እዩ። ካብ ነበርቲ ወኪ ድባ ወይዘሮ ኣስካሉ በየነ፣ ካብ ነበርቲ ዓዜን ኣቶ ኣማኑኤል ዓንደን ካብ ነበርቲ ዓዲ ሽማግለ ወይዘሮ ሊያ ነጋስን ኣብ ዝሃብዎ ርእይቶ፣ ኣቐዲሙ ብሰንኪ ሕጽረት መጓዓዝያ ብዙሕ ሽግር የጋጥሞም ከም ዝነበረ ብምዝካር፣ ሎሚ ግን ኣውቶቡሳት ካብ ማእከል ዓዶም ስለ ዝብገሳ ጉዳዮም ብዘይ ጸገም የሳልጡ ከም ዘለዉ ገሊጾም። ኣስመራ ዛግር ከም ከተማ ተቐይሩ ኣሎ። ልክዕ ከም ከተማ ተቐይሩ፣ ከም ከተማ ከኣ እቲ መጓዓዝያ፣ ስሉጥ መጓዓዝያ ከኣ ርክብ ኣሎ። ብዛዕባ እቲ ዓድታት ዝገብሮ ነቲ ጽቡቕ ሰናይ ግብሪ ርእዩ ከኣ ነቲ ጽርግያ ብማእቶት ይኹን ብገለ እንዳገበረ ብስታይ ተጠርኒፉ እቲ ሰብ ብጉጅለታት ተጠርኒፉ ጽቡቕ እቲ ጽርግያ ከኣ ሰርሖ ኣሎ። ናይ ብሓቂ ንሕና ኣዚና ተሓጒስና ኢና። ኣቐዲሞም ብናይ ውልቂ ኣውቶቡሳት ልዑል ዋጋ እናኸፈሉ ክጥቀሙ እንተዘይረኺቦም ድማ ብእግሮም ክጓዓዙ ይግደዱ ምንባሮም ዝሓበሩ ነባሪት ኳዜን ወይዘሮ ህይወት ገብረልኡልን ኣመሓዳሪ ኳዜን ኣቶ ሰመረ ተኽለን ብግዲኦም፣ ኣገልግሎት ህዝባዊ መጓዓዝያ ማእከል ንግሆን ምሸትን ብርትዓዊ ዋጋ እተመላልሶም ኣውቶቡስ ስለ ዝመደበሎም ጸገሞም ከም ዝተቐንጠጠ ኣረዲኦም። እዛ ኣውቶቡስ እዚኣ፣ እዚ ህዝቢ እዚ ብምሉኡ ናታ ዋርድያ እዩ፣ ናታ ሓለዋ እዩ፣ ሙሉእ ሓላፍነት ክወስድ እዩ። ጽርግያ ኣብ ዝበላሸወሉ እዋን ዓቕሙ ብዘፍቅዶ ጽርግያ ናይ ምጽጋን ኩሉ ሓላፍነት ክወስድ እዩ። ኣብ ስነ ስርዓት እውን ሙሉእ ብሙሉእ ናታ ሓላፍነት ወሲዱ ከም ዝኸይድ እዩ እቲ ህዝቢ ተሓቢሩ። ከምኡ ንሱ ቃል ኣትዩ ኣሎ። እቲ ህዝቢ ብስነ ስርዓት ጥራሕ ክስቀል ምዃኑ፣ ኣብ ሓለዋኣ ኹን ኣብ ኩሉ ጸጥታኣ ሓላፍነት ወሲዱ ከም ዝኸይድ እዩ ኣረጋጊጹ ዘሎ። ኣካያዲ ስራሕ ህዝባዊ መጓዓዝያ ዞባ ማእከል ኣቶ ክብሮም ሰጊድ ኣብ መወዳእታ፣ ዓድታት ምስ ዝምልከቶም ኣካላት ብምውሃድ ኣብ ጽርግያታት ዘድሊ ጽገና ከም ዝገበራ ብምጥቃስ፣ ኣብ ውሽጢ ከተማ ኣስመራ ግን ንተሽከርከርቲ ዘጸግምን ዕንወት ዘኸትልን ጽርግያታት ስለ ዘሎ፣ ዝምልከቶ ኣካል ብኣጋ ቆላሕታ ክገብረሉ ተላብዮም።